أنا بطعمي حدا زገረመኒ دوكمنت فيديو كጋብዘኩም እዩ በዚ አጋጣሚ ደደቢት ኩሉ ግዜ ተከታተሉ ደደቢት ክሕልፎ እሞ ደደቢት ህዝብና ክተምህረልና ትኽእል ደደቢት ያይልኩም ኩሉ ግዜ ህዝብና ሪፖርተርና ኮይኑ ነፃ ኢና ንሰርሕ ንሕና እውን ብነፃ ይሰርሕ ህዝብና እውን ናይ ነፃ ሪፖርተርና እዩ ንሕና እውን ነፃ አገልገልቱ ኢና ተኸፊልና አይኮነን ባጀት መንግስት በጅቱልና አይኮነን ባዕልና እዩ بجبانا أي كفيلنا زينا طعنانا ገንዘብና ከፊልና ግን ህዝብ አሚኑ ዝልእኸልና ኩሉ ግዜ ደደቢት ስለዝአምን ደደቢት ስለዝመርጽ እዩ ለዝመሪጽኩም ትልእኹልና በዚ አጋጣሚ ከመስግነቱ ዝለኣኸለ እሞ ንኻልኦትኩም እውን ከምኡ ዘሎ ክመሓየሽ ዝግብኦ ትብሉ መርትዖ ኩሉ ግዜ መርትዖ እዩ እዚ ሕዚ ዘሪአኩም ኣብ ዓይደር እዩ ሎሚ ኣብ 21 ክፍለ ዘመን ወረቐት ደርዲርካ ከም 19 ክፍለ ዘመን عيدر تاز عبيت ريفرال هوسبيتال نايا اب عيدر كوم زي نرئ لنا مالت او كالوت كمي كم زلو حسبو لمكو كمبيوتر لا اركايف ني اب اركايف قميتكا انتي كوينا اينا ديجيتايز مغبار اوينا انتي كوينا اينا دحورات كوينا نترف كوم زي زولو زمرحو انتي كون مالت تاي مسيلو عالم سلا زي تغير زلا وي زغونت ماشين غزيخا عالم بسرحلو درجه كتسرح سلا زي كاله يكون عندهم داتابيزنا ورقه እንዳደለኻ ወደ ከለ ተሐኪሙ ደኒሩ እንዳልካ ክላስተር እንዳገንጸልካ ሮስተር እንዳገንጸልካ ካብ ዝኾን ጣጣጣጣ ቢልካ ሽሙ ጽሒፍካ ይመጸልካ ሎሚ ቮይስ ሪኮግኒሽን በቮይስ ሪኮግኒሽን ድምጽኻ ሰሚዓ እከሊተይ ዲኻ ኢላ ኣብ ትጽዋዓካ ማሽን ኣብ ተሰርሐሉ ሃይለን ተደዊለና ኣብ ዝኾነ ጋቨርንመንታል ኦፊስ سلكي ريوم سلكي شو ما يكوز علومي نعاي مالت هاي ليلم سلز مزجوبنا يكون هلو هايلي وي جود مورنينغ هاي ليلم هايلاند حرك فلتو خوينو فويس ون بعد سلكي انت زي وصلهم كعدم سيو او كومزي علم دمس خاون ريكوغنايز غيرا هايل الرافاينيلا كتصحف اندحرك الى توصلهم دخيلا ناتين سوت راح تيكونه ابي ينبر ادراشاي منبر يحزي زنبرلا بوتا صرح سراح زلني ناي كرايم ريكورد انتهاليو ناي كرايم ريكورد كريمنال ريكورد انتهاليو تريكوردون كم زلو عواردታት ጽቡቕ ነተሓገዝ ዝሰርሕ እንተኮይኑ እነሱ ከም ዘለዎ ጣጣጣ ዓሚሉ ዘውፃሎም ግዜ ብድምፂ ስልክኻ ኣትዩ ወይ ሽምካ ኣትዩ ማግረፍዎ ብድምፂ ዝብ ዘሎ ኣብዚ ዘመን እዚ ኮይና ኣብ ትግራይ ዝንሄ ግን እዚ ራእይ ወይኹም ትግራይ ሞ ብታይ ብጸላእትኩም ስለ ዝኾነት እንዲያገለ ኸይትው ቀሊል ሕሳር ዋጋይቱ ማሽን ቴክኖሎጂ ምትእታው او نيو كنا ايت مهران بعلخاون كسرح زكالي كاليونه يليكان ግን ትግራይ ነዚኣ ትመስል ዓይደር ዓይደር ሆስፒታል መቀመጢ ሳዕን ወንበር ምልዓል ብኩሉ ጠረጴዛ ካርድ ጠፊኡ ለቢሉ ዝብለሎ ራእዮ ዶክተር ሃይለ ንኩሉ ሕክምና ትርኢ ለሃ ንኸትሕዘኩም يقلصون دي بعلون زيهم حذف فايلاتهم كابز كل فايل تدليو وديك حكم قاليك حكم تدليس وعرسيك حكم تدليس ناتي تفليا ببي جيرا بزخونه اي بي سي دي وي به لحمن دالكا هاهو باوردر بو خدللوا معناته نايز كله تدليو كوصلو مخعب عدنا ناي كارد زي كفلي يحكم انداتو سبنا تساقيه كارد سكع زخفل نالباشون 22 34 كيلومتر ريحو زنبر ولاد انتحلي ومصيس كع زخفل ناي كاردي اي حكم يا عيدر يا راعي واخا مجمريا بدن بغيركم عيدر هوسبيتال مؤمت سعن ومبر ملعن بكل طربيزا كارد طفينو لبيلو لبللو رايو دكتور هايله نحل حكمنا تري لها سعن مقمتي هذا حمام موتي فايل طفيني فايل بيلني بالله
تمركز هذا حمو فايل طفي خل كلوس عن كارد مدفع دكتور هايله كارد طفي يبل كارد طفي يركب كارد نملاش سغا بدحكم فايل يطفي له نزل نملاش سغا بدمالالس كارد يطفي كارد خلش بكمبيوتر تتخون نيرو صبو خون نيرو دكتور هايله زياب بقلت فعلا كوفي لنا على شيء مسرحه الإله دق مستهجرنا انتي يبال زي حزب ما حدر له ما حدر له زي حزي مالت صلاات مصيوم كم زي غيرو منا ابيت كومبلين كنفتو ابيت ممثال كنفتو زي احد صلاات تسقلوا ديم لمنا زي صلانا كمبيوترايز زخونه ነገር አይተቀይروا ديم يلو ونحنا እኮ ደደቢት ሚዲያ ወረቀት ይብልናል أركايف نين عندك زعزوان حدن أو أركايفنا الله دناقر مسناي وشتي تشاريخهم كمبيوتراتنا وسيدهم كاميراتنا وسيدهم أويكم زوج صحوه أوريدي مردعتا قسنا لي متصلي مردعتا خرجوا يوم وسيدهم مردعتا نحن أو أركايفنا دبيت ميديا كو أركايفني هو ካብ ዓቕምና ዝለዓለ ዝኾነ መረዳእታ ይብልና ንስካ ሕዚ መረዳእታ ናይ ህዝቢ ኢና ሒዝና ነና ብሙሉኦም ቶም ዘጥፍእዎም ቻናላት ኣብ ኩሎም ተሰቂሉ ዝነበረ ኣብ ኣርካይቭና እኒሄ ኣብ ኩሉ ተሰቂሉ ዝነበረ ቪድዮ እዩ ፎቶ ወይ ኢሜጅ ከምዚ ስካን ተገበረ ዶክመንት ኣይኮነን ናይ ሰብ ፕሮፋይል ናይ ሜዲካል ሪከርድ ናይ ሰብሲ ከመይ ገይሮም የሜዲካል ሪከርድ ሕዚ ካብ ውሽጢ ዓዲ ናብ ደገ ንዝመፅእ ሰብ ميديكال ريكورد خم يمقو بعلو كوت كمبيوتر اكليل كاخد صحيف كاللخاس كل الزرقة حلقة ناوزي ديجيتايز كبري كالن ديو أرع كميز بلا بدون قرنا مستايكم زلنا بتعمي قربي أنا بتعمي إذا حزن بايزوي صيلة مالت ميديا كونسامشن صار حزن لخوي مسلكم بتعمي إذا حزن نخم زولنا علم زلاتو زفل سبكم زغماي أنا توصلنا هجرات ري بتاع بزعل مي أوروبا هجرات أمريكا هجرات كستيتس أمريكا خلالات مالتي أستراليا زلوا ستيتس مول أنت زواوير ري ميدل إيست ونتوصلنا ري اللهو إيجا ري اللهو أفريقيا ونتوصلنا ري اللهو كم زي زولا ودكت يلن كن صار حق النخلينا كمبيوتر مجزء أوي وام أركايف داتابيز ديفلوب مقبار دي عويوهم داتابيز كسور حزقو قلو سوات اللو نحنا داتابيز تقراوا يسريحو أما قال خوي نحنا داتابيز تسرح بتقراوا أما قال خوي أركايفنا ديفلوب نقبر كلنا بعلنا إنا سريحنا مما حدر اللو ودو زيو إيزا غير من نحن هذا حرق زي خم نختار العلوم كلها يخرف نديو كومي بايزوي تفطروا نايسبي كريستيزم ما يقبل تفطروا سب كريستيان تقولي يقبل بقى أخطأ تقولي فلا إن هناسب كومي إزيو نايت عنا بيرون وركت نايم ما حضر نايزا هوسبيتال دايركتور ون وركت نايت جراي منجست وركتي مع زين آخر معبل وعلمكو ገንዘብ ሂብካ ጥራሕ ኣይኮነን ዝኾነ ኣርካይቭ ዝኾነ ዳታቤዝ ክንሰርሕ ደሊናስ ዶኔት ግበሩልና ኢልካ እውን ዝኾነ ሆስፒታል ዝኾነ ናይ ኣብ ጥዕና ዝሰርሕ ትካል ክሕግዘካ ይኽእል እዩ ኣብ ኩሉ ዝኒ ክፍተት ከመይ ገርና ንስራሕ እዩ ከመይ ገርና ንስራሕ ከመይ ገርና ንቀይሮ እንታይ እንተገርና ኢና ነቲ ህዝብና ክንበፅሓሉ ንኽእል ከም ዝበለ ኣነ ይሕመን ኣሎ ብጣዕሚ ይገርመን ኣሎ በቃ ከመይ ጌርካ ከም ምዃኑ ኣይ ዶንት ኖ እንታይ ኢኻ ትሽኳዓሎም ኣብ ክንደይ ንመቕላ ተሕልና ውፅኢኻ ትሽኳዓሎም ተዝኾን ክንቅየር ንኽእል ኢና በቃ ዝኾነ በቢ ሴክተሩ ናይ ማይ ሴክተር ዝመርሕ በታ تا سيكتر كما يلوط يخم مرح زلو ببي 6 ورح زقم قم تخوينو لوط انت زي يمسي خبار ري زلو
ናይ ሕክምና እውን ከምኡ ናይ ትምህርቲ እውን ከምኡ ይቅርታ ግበሩለይ አንተ መኡ ዘሎ በቃ ስራሕ ከስእነና ዲ ዝወድቕ ትብሉ ትኽእሉ ኢኹም ክትፈርሑ ትኽእሉ ኢኹም ክሰግኡ ትኽእሉ ኢኹም ሕዚ ርግፀኛ እየ ክኽረፉ እዮም እዚኣ ግን ውድቀት እያ ናይ ውድቀትኩም መርአያ እያ በሉ እንዶ ኣክቡና እንደሞ እስካ ሃይለ ካብ ኣውስትራልያ እከለ ካብዚዩ ካብ ኣሜሪካ እከለ ካብ ኣውሮፓ ዳታቤዝ ክነስርሕ ደሊና ስለ ዘለና ዳታቤዝ ፕሮጀክት ባዕሉ እቲ ዳይሬክተር ናይዛ ሆስፒታል እዚኣ ዝመርሓ ዳታቤዝ ናይ ምስራሕ ኣርካይቫት ናይ ምስራሕ ኣብቲ ሆስፒታል ነዚአን ክንዲዚአን ተኣክል ባጀት ተድልየና እታ ባጀት መንግስቲ ይኽእላን ክንቁንጥር ስለ ዘይንኽእል ካብታ ባጀትና ግን እስኪ ተሓጋጊዝና ንስራሕ ተባሂሉ ክመፅእ ይኽእልን ኣብ ሓንቲ ሴክተር ኮንካ ህዝበት ተሓባቢርካ ክትመርሖ ዓለም ሓቲትካ ክትመርሖ እንተዘይክኢልካ እንታይ ክትገብር ኣብኡ ከፊልካ ኣለካ እዩ ነውሪ በቃ እናገንፀለ የለን ኣብቲ ፋይሊቲ ረኣዮ የለን እንዳተባሃለ ግንፀል ሰብ ክመውት ዚሆስ ክዓ ዝግበር ካርዱስ ክዓ ዝርከብ ሕማም ዝነበሮ ሕዱር ሕማም ዝነበሮስ ክረአ ኣለዎ እንታይ ኮይኑ ኢፌንት ነቂሉ መፂ ኢፌንት ነቂሉ እንተመፅ ፅሒፉ ዓቢሉ ፅሒፉ ከም ዘለዎ ዝርግፈ ኣቢሉሉ ናይ ምንባብ ጉዳይ ይኾን ትምድላይ መዓልቲ ሙሉእ ደሊኻ ሰብ ምስ ሓለፈ ሓሊፉ ኣበየት እኒና ኣሉ ናይ ድንቁርና ጫፍ ኣነ ከም ዝርድኦ እንተዝርድኦ ኩሉ ህዝቢ ፅቡቕ ነይሩ ኣብዚኣ ክንወድቕ ናይ ሓቂ ዝሕዝን እዩ ስለዚ እዕርይዎ ኣንቱም ኣብዚ ዝምልከተኩም ኣካላት ጥዕና ቢሮ እውን ሓዊሱ ሲልካ ከፈ ይኮነን በቃ ዝኾነ ናይ ጥዕና ቢሮ ኣኼባ ኣሎ ተባሂሉ ውዕሊ ኣበል ተኸፊልዎ ብሽኩቲ በሊዑ ዛዕምዛዕ ማይ ካሰቲኻ ሻሂኻ ኣኼባ ተኣኪብካ ፅቡቕ ተኸዲንካ ፅሪሪ ኢልካ ናይ ጥዕና ስለዝኾነ ስለተባሃለ ሽዑ ተኸደፍቲ መፂኻ ኣብ ሓመድ ተላወሰ ጥዕንኡ ተዛብዐ ሰብ ይመፅእ ናብ ሆስፒታል ካብኡ ዝሕዚ ዝረኣኹሞ ረስቶራት ክፍንቀል ኣብ መሬት ተደርቢ በቃ ተደርዲሩ እንዳሓለፍካ ኣው እንዳረኣያ ኸዳ ሼም ኦን ዩ ከም ዝበለ ምምሕዳር ርአ ይፈልጥና ካብዚ ውፁ ነቶም እዚ ቆሪፆም ዝሰደዱልና ክልወጥ ስለ ዝደልይዎ ህዝቢ ክሪኦ ስለ ዝደልዩ እዮም ሰዲዶምልና ንዓኹም ታንክ ዩ ከምዚ ዝበለ ህዝቢ እዩ ዘድልየና ከምዚ ዝበለ ዜጋ እዩ ዘድልየና ጎደሎ እንተርእዩ እዚኣ ትተኣረም ንገሩልና ዝብል ዓለም ይሪኦ ህዝቢ ትግራይ ይሪኦ ሕዚ መላእ ኣብ ደገ ዘሎን ውሽጢ ዘሎን ሰብ ዓይደር እንታይ ትመስል ፓርሻል ይርእይዋል እንተነኣሰተን ኣርካይቭ ኣለዎም ደየብሎምን ፋይል ከመይ ይሕዙ ዓይደር ርእይዎምን ደገ ዘለዎ ንሪኡ ኣሎ ኣብ ውሽጢ ዘለዎ ንሪኡ ኣሎ መላእ ህዝብና ርእዩ ከምዚኣ ጌርካ ፋይል ሒዝካስ ዓይደር ሪፈራል ሆስፒታል ክትብል ፋይል ምትሓዝ እኳ ዘይተኽኣለ ብር ኢሉ ናብ ዓይደር መፂስ ክሕከም እንተ መፂስ ብፍጥነቶም እውን እኮ እዮም ክፍለጥ ዘሎ ናህና ሪከርድ ካፍታ ዝመፃ ኩላ ናብዛ ዓዲ ካፍታ ዝመፃ ኩላ ናይ መጀመርያ ሕክምና ካብ ዝገበር ኩላ መዓልቲ እስካዕ ሕዚ ካሊእ ተሪፉ ኣሜሪካ ዝተሓከምክዎ እውን ናብዚ ሪፖርት ይመፅእ ይኣቱ ናብቲ ዳታቤዝ እዚ ሃይለ ክኸድ ከለኹ ሜዲካል ሂስትሪ ናተይ ይፍለጥ በቃ ዝኾነ ዶክተር እንተተቐይሩ እውን ኣይከለ ኮ ነይሩ ዶክተር ከምዚ ከምዚ ኢልካ ክትንትነ ኣየድልየካ ሽምካ ኢኻ ትነግሩ ኣይዲኻ ኢኻ ትዎ ሽምካ ውፂሪ ሕማምካ እንታይ ነይሩ ኣብየናይ ጥዒኻ ኣብየናይ ሓሚምካ ዝነበረ ኣብሴን ዳውንስ ኩሉ ይፈልጦ ማለት እዩ ናብኡ ንሳገር በይዛኹም ተዓዲ ክትሳገር ትኽእል እያ ሓሊኹ ሒዝዋ ዝኒሄ ኣብ ላዕሊ ዝኒሄ ዘይምጥን መሪሕነት ተመክሮ እንተደሊኹም ተመክሮ ሃውና ምባል እዩ ናይ ሕክምና ሰሙያ ከለዎ ዝዓዲ ተጋሩ ተወሰነ ተመክሮ ተካፍሉና ኢልኩም ዝኾነ ሲምፖዚየም ኣዳሊኻ ምግባር ይከኣል እዩ ማለት እዩ